كاب استوديو زينا اري تي في عزو السلام تانا تقبلوا زي خبركم تعزبتنا خمي تمسيو لك ساعة شعتا اخيلون لهم سولس اسران حموشتن ترس تدالو زيناتات حزنا لكم كريمنا لنا نمكتتالكم بخبر زعدم افرام قدي بقندي نتوتاتو جمر لومي بستقبر مرمراتات 58 تنزيقاتات بكورونا فيروس ملكافهم ترقاقيصهم منغستي إيرتران ودب حبرات هاجراتن مقان متحقاز زلاق معبالي بوقع أبقيسوم أمنو زبا أسمات مقرات كاب مادة مرتن مقتاع عتوب صعاري كادالهم نيتو ناب زبا مبرق أوروبا توسخ تسراويتنا أسوارن كل كم جمر أفليتهم سمين كوريا كروز ميسايل كخون كم زغل استقلت فتناتات كم زكادت تقليسهم بقداي نيكولاس أسوار زكاة زل ركب قوة أو معبالتات كم زرعات الإيران حبيران حبرتها كاب منسترتنا لومي أب ممرمرن موشبن ما أكل زباتات ما أكل دوبوب عن سبان زمين أو إحبحرن بستقبره ناي لابراتوري مرمراتات 58 تنزيقاتات بكورونا فيروس ملكافهم ترقاقيس اللهم نساتهم دما 27 كاب ممرمري ماكلات زبا ماكل كوينهم أدراشهم التخلاي ماكل كتما آخريا عداقة حموس بيت مقا قزاباندا كرن أفعابت حقا ستان تأطون ملزانين 10 شمونتي كاب ممرمري ماكلات زبا دوبوب مالت شمونتي كاب سنعفة حموشتي كاب مندفرا 4 كاب دواروا حدد ما كاب عدقيح 10 كاب ممرمري ماكلات زبا عن سبا مالت شمونتي كاب هابرو كلت دما خاب كرن كمون 3 كاب موشبي ماكلات زبا سمينا بحري مالت كلت خباص حدد ما كاب دهلاكيم إذا خمزي لنكولو كورونا فيروس ترقيبهم أب هوسبيتال تعاقبهم كنكن كجبروا لهم صنعوا 45 كاب زبا دبوب 40 كلتن كاب زبا ماكل كلت دما كاب زبا قاشبار كاب تغلال الله 8 تنزيقاتات حويم تفاني مالهم بز مسرت زي تغلال الله عطري بكورونا فيروس تلف زيقاتات كساب لومي 9390 بسيه لهم شومن 970 حدن كاب زياتهم حويم استفانو 95 بمستفليو 414 دما جنا أب هوسبيتالات تعاقبهم زركوبيوم منستر تعنا 15 تري كلتا شحن 20 كلتن منغستي إيرتران ودب حبرات هاجراتن مقان متحقاز زلاق معبالي بوقع بقيسهم وكيل إيرينا ليديا تخلى مريم بملكة سبساب نزدالو تتعستو ميكيل حدقو كوربايوم منغستي إيرتران ودب حبرات هاجراتن حمش عامتات زغتصل مقان متحقاز زلاقي معبالي لوم 25 طريقة بسمرة عبستخيرس نسرعات بوقعي عبقيسهم هذه كاب كلتشن 20 كلتن كساب كلتشن 26 زقلقل بغندو مسك قدام النتات لمعاتو مدبات إيرترا زسانن ناي متحقاز مقان صلاتات تحت غرسي حرشة صعات إندستري معقاب ماي تمرتي طعنا كمون ممعبال سباو صقاتاتن عقم تكالاتن زتقاللي ابتي ابدراش دندن زتخايد زباو دايركتورات زركبوم لعلوت سمزيا بيت صحفت حورات هاجرات اب افريقيا زتساتوفون سنسرعت مستر فاينانسن هاجراو لمعاتن دكتور جرجيش تخلا ميكال نقعزوم الرقاص ناصنت هنصت هاجرن إيرترا مسكولو بدوهتاتو دحر مبرا كند عندتاتن علاماتاتن نايتي اب شحن 994 تصدقه هاجراو تشارترن بو مسرت زتوطن ناي قربان روحون مربات هنصت هاجرن بسفيو غليصو إيرترا بزحالفه ناي ناصنت عدميا غون تزوطنتون ابتن قدامو 7 عامتات صبو غسغا زمزغبن مربات لمعات كاب شحن 998 كساب كلت عامة مرت قبل عليا زتاوجه ورارن سعابينات نايتي بدحريو زغصله ناي اي سلام اي كنات مدرخن كتمكت سلازنبرا اتغعزو نكريتيو زطامره كبير منبارو زطاسه دكتور جرجيس ابزوانزي كاب ودب حبرات هاجراتن افريقيان مشارختن اتحاتو تግባር ናይቶም አቀዲሞም ዝተጠቅሱ ሸቶታት ልምዓትን ደገፎምን ከም ዝኾና ነፂሩ ኣብቲ ስነ ስርዓት ቋሚት ኣምባሳደር ኤርትራ ውድብ ሕቡራት ሃገራት ወይዘሮ ሶፊያ ተስፋ ማርያም ተሳቲፋ ነይራ ኣብ ኤርትራ ናይ ስራሕ ምብፃሕ ዝፍጽም ዘሎ ዞባዊ ዳይሬክተራት ዝርከብዎም ላዕሎ ሰብ መዝያ ቤተ ጽሕፈት ሕቡራት ሃገራት ኣብ ኣፍሪቃ ዝሓቆፈ ጉጅለ ልኡኽ
ክሳብ 28 ጥሪ ኣብ ኤርትራ ዝጸንሓሉ ምስ ሚኒስተራትን ካልኦት ላዕሎት ሰብ መዝን ተራኺቡ ኣብ ሽርክነታዊ ምትሕግጋዝ በብጽላቱ ክዘራረብ እዩ። ብዘይካ ዝትጉጅለ ዝተፈላለየ ናይ ልምዓት ቦታታትን ፕሮጀክታትን ክበጽሕ ምዃኑ ተፈሊጡሎም። ኣብ ንኡስ ዞባ ስማጥ ብዝተፈላለየ ምኽንያታት ዝረአ ምቁራጽ ተምሃሮ ካብ ማእዲ ትምህርቲ ብሓፈሻ ናይ ደቂ ኣንስትዮ ድማ ብፍላይ ንምግታዕ ዕቱብ ጻዕሪ ይካየድ ከም ዘሎ ቤት ጽሕፈት ትምህርቲ ናይቲ ንኡስ ዞባ ሓቢሮም። ከም ኣካል ናይቲ ዝካየድ ዘሎ ጻዕሪ ሳዕቤናት ምብኻን ግዜን ምቁራጽን ንምብራህ ንኮሚቴ ወለዲ ኣነቓቓሒ ስልጠናታት ንምሃብ መደብ ከም ዘሎ ዝሓበረ ሓላፍቲ ቤት ጽሕፈት መምህር ኢብራሂም እኩድ እቲ ስልጠና ወለዲ ባህርያትን ዝምባሌን ደቆም ብግቡእ ንምፍላጥ ከም ዝሕግዝ ገሊጾም። ኮሚቴ ወለዲ ብዝሓለፈ ዋርሕ ኣብ መብዛሕትአን ኣብያተ ትምህርቲ ዑደት ብምግባር ኩነታት ተምሃሮ ኣብያተ ትምህርትን መምህራንን ብዝምልከት ሰፊሕ መረዳእታ ከም ዝረኸበት ጠቒሱ ኸኣ ነፍሲ ወከፍ ወላዲ ደረጃን ኩነታትን ውላዱ ንምፍላጥ ወርሓዊ ናብ ቤት ትምህርቲ ብምኻድ ምስ ዝምልከቶም ኣካላት ከም ዝመያየጥ ተገይሩ ከም ዘሎ ገሊጾም። ኣብዚ እዋን እዚ ሱታፌ ደቂ ኣንስትዮ ኣብ መባእታ ናብ 40 ሚእታዊት ኣብ ማእከላይ ደረጃ ድማ ናብ 36 ሚእታዊት ከም ዝበረኸ ዝሓበረ መምህር ኢብራሂም ኣብ ማእከላይ ደረጃ ግን 25 ሚእታዊት ጥራይ ብምህላው ነዚ ናብቲ ዝድለ ደረጃ ክብ ንምባሉ ነቲ ጠንቂ ብምልላይ ዘድሊ ስጉምቲ ብምውሳድ ብውህደት ይስራሕ ከም ዘሎ ፍሊጦም። ኣብ ማሕዳር ንኡስ ዞባ ስማጥ ኣቶ ኣድም ዑስማን ብግድዩ ኣብ ካልኣይ ደረጃ ዝረአ ምንቁልቋል ተሳታፍነት ደቂ ኣንስትዮ ተምሃሮ ንምግታዕ ሕብረተሰብ ብሓፈሻ ወለዲ ድማ ብፍላይ ተረኦም ክዕዝቡ ተላብዮም። ኣብ ንኡስ ዞባ ስማጥ ብጠቕላላ ልዕሊ 6,000 ተምሃሮ ዘእንግዳ 7 ኮማዊ መዋእለ ህፃናት ሓንቲ ስሩዕ መዋእለ ህፃናት 10 ናይ መባእታ 6 ናይ ማእከላይ ደረጃ ሓንቲ ኣሕዳሪት ናይ ካልኣይ ደረጃ ኣብያተ ትምህርቲ ከምኡውን 8 ናይ መደብ ዓርዮት ነቑጣታት ኣለዋ። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ማእከል ውፅኢታዊ መደባት ማሕበራዊ ድሕነት የሰላስል ከም ዘሎ ገሊጹ። ወኪል ኤሪና ዮናታን ይዕብዮን ዘዳለዎ ጸብጻብ ጴጥሮስ መንግስ ከቕርቦ እዩ። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ማእከል ማሕበራዊ ድሕነት ዜጋታት ንምርግጋጽ ውፅኢታዊ መደባት የሰላስል ከም ዘሎ ገሊጹ። ኣብቲ ጨንፈር ሓላፊ ኣሃዱ ማሕበራዊ ድሕነት ኣቶ ቴድሮስ ፍስሐየ ምስ ኤሪና ብዘካየዶ ቃለ ምሕትት ከም ኣካልቲ መደባት ኣብ 2021 ልዕሊ 4 ሚልዮን ናቕፋ ደበስን ስድራ ስዋኣት ከም ተኸፍለ ኣብ ውሽጥን ወፃእን ዝነብሩ ጉድሳት ዜጋታት ዘበርከትዎ ኣስታት 310,000 ናቕፋ ገንዘባዊ ደገፍ ድማ ን82 ዝምልከተን ጽጉማት ስድራ ስዋኣት ከም ተመቓርሐ ሓቢሩ። ንስንኩላን ኣረጋውያን ዘኽታማትን ኣለይቲ ዘኽታማትን ከምኡውን ንጽጉማት ደቂ ኣንስትዮ ፋይቶትን ምስ HIV ኤድስ ዝነብሩ ወገናት እውን ክሳብ 10,000 ናቕፋ መትከለ እግሪ ብምሃብ ከም ዝጣየሱ ከም ዝገበር ዝሓበረ ኣቶ ቴድሮስ በዚ መሰረት ኣብ 2021 ብኮሚቴ ዝተለለዩ 91 ጽጉማት ብኣስታት 1 ሚልዮን ናቕፋ ከም ተጣየሱ ብርሂቡ። ሚኒስትሪ ዕዮን ማሕበራዊ ድሕነትን ሕብረተሰብ ብሓፈሻ ጽጉማት ስድራ ቤታት ድማ ብፍላይ ካብ ተጸባይነት ክገላገላ ክገብሮ ኣብ ርእሲ ዝጸንሐ ገንዘባውን ዓይነታውን ደገፍ ኣብ ከተማ ኣስመራ ኣብ ዝርከብ መሰልጠኒ ማእከል ደብዓት በቢግዜኡ ስልጠናታት ከም ዝውድብ ሎሚ ዓመት ድማ ንልዕሊ 200 ጽጉማት ወገናት ብሞያ ሲንጀር ምስሳይን ማእለማን ኣብ ምስልጣን ከም ዝርከባ ነጺሮም። ማሕበር ትምህርቲ ምዝዋር መኪና ዞባ ማእከል ን162 ጽጉማት ደቂ ስዋኣት ብናይ ካልኣይ ደረጃ መምርሒ ፍቓድ ከሰልጥን ብዘውፅኦ መደብ እውን ድሮ እቶም 56 ስልጠኖም ከም ዝዛዘሙ ዝተረኸበ ሓበሬታ የነጽር። ኣብ ቦምበር ሃገራዊ ማሕበር መንእስያትን ተምሃሮን ኤርትራ ኣቶ ሳልሕ ኣሕመዲን ኣብ መድረኻዊ ተልእኾ መንእስያት ኣተኪሩ ንኣባላት ውዳቤ ሰራሕተኛታት መንእስያት ከተማ ዓሰብ ሰሚናር ኣካይዶም። ኣብቲ ናይ 18 ጥሪ ሰሚናር ንተራና በርክቶን መንእስያት ብሰፊሑ ዘብርሄ ኣቶ ሳልሕ መድረኻት ናይ ገዛእ ርእሶም ዕድላትን ብድሆታትን ስለ ዘለዎም መንእስያት ንዘዝመፀ መድረኽ ዝምጥን ንቕሓት ሓይልን ውዳበን ክህልዎም ግድን ምዃኑ ብርሂቦም። ኣቶ ሳልሕ ኣስዒቡ ኣብዛ ብቴክኖሎጂን ፍልጠትን ትሕንበብ ዘላ ዓለም ማዕረ ማዕረ ኣስጉም መንእሰይ ክህሉ ከም ዝግባእ ብምዝኻር ሞያዊ ስልጠናታትን ኣስተምሮታትን ንበይኑ ኣኻል ስለ ዘይኮነ ነብሶም ከማዕብሉ ምእንቲ ናይ ንባብ ባህሊ ኸጥርዩን ንዝቐሰምዎ ስልጠናታት ብግብራዊ ስራሕ ከህብትምዎምን ብቐጻሊ ክጽዕሩ ጸዊዖም። ሃማመተ ምስ ኩላቶም መሻርክቱ ተዋሂዱ ኩለንተናዊ ብቕዓት መንእስያት ንምሕያል ኣብዛ ዓመት እዝን ኪንኡ እንተተሓሒዙ ብዛዕባ ዘሎ መደባት ዝርዝራዊ መብርሂ ዝሃበ ኣቶ ሳልሕ መድረኻዊ ተልእኾ ብብቕዓት ንምፍጻም ሎሚ እውን ከምቲ ዝሓለፈ ምውዳብ መንቃሕን ምዕጣቕን እቲ ቀንዲ መሳርሒ ስለ ዝኾነ
ኣብዚ መዳይዚ ብዝለዓለ ክስራሕ ተማሕፂኖም እዚ ከምዚ ኢሉ እንከሎ ኣባላት ውዳበ ሰራሕተኛታት መንእሰያት ዞባ ደቡብ ቀይሕ ባሕሪ ኣብ ዝሓለፈ 2 ዓመታት ስድራ ስዋኣት ንምንባይ ብዝወሰንዎ መሰረት ኣስታት ፍርቂ ሚልዮን ናቕፋን 55 ስድራ ስዋኣት ከም ዝሓገዙ ሓላፊ ሃማመተ ኣብቲ ዞባ ኣቶ ዑስማን ዓብደልቃድር ሓቢሮም ኣቶ ዑስማን ዝገለጸ በቶም ሰራሕተኛታት መንእሰያት ዝተዋፅአ ገንዘብ ኣብ ከተማ ዓሰብ ንዝርከባ 25 ስድራ ስዋኣት ንምኽፋል ኣብ ዝተኻየደ ስነ ስርዓት እዮም ኣብ ንኡስ ዞባታት ኣራዕታን ማእከል ደንካልያን እውን ብተመሳሳሊ በቲ ውዳበ ዝናብያ ስድራ ቤታት ከም ዘለዋ እቲ ዝበፅሐና ሓበሬታ ኣፍሊጦም ክቡራትን ክቡራን ተዓዘብትና ስዕባ ኣህጉራዊ ዜናታት እዩ ምክትታልኩም ክትቅፅሉ ደጊምና ብኽብሪ ንዕድመኩም ኣብ ምብራቕ ኣውሮፓ ተኽታኺ ወተሃደራዊ ንጥፈታት ከካይድ ከም ፀንሐ ዝውቀስ ኪዳን ሰሜን ኣትላንቲክ ማለት ኔቶ ናብቲ ዞባ ተወሰኽቲ ሰራዊትን ኣፅዋርን ክልእ ከም ጀመረ ኣፍሊጡ ዕላማ ስጉምቲ ንዩክሬን ካብ ሩስያ ክመፃን ዝኽእል መጥቃዕቲ ንምግታእ ምዃኑ እኳ እንተገለጸ መቐፀልታ ናይቲ ህላዊ ኣብቲ ከባቢ ንምውሓስ ከካይዶ ፀንሐ ወተሃደራዊ ምትእትታው ምዃኑ ናይ ቀረባ ተዓዘብቲ ይጠቕሱ ምስ ዩክሬን ተፈጢሩ ዘሎ ዘይምቅዳው ብዘተ ክፍታሕ ከም ትደሊ ትሕብር ሩስያ ንሓድሽ ወተሃደራዊ ምንቅስቓስ ኔቶ ኮኒናቶላ ኔቶ ኣቐዲሙ ኣብ ኢስቶንያ ላትቪያ ሊትዌንያን ፖላንድን ልዕሊ 4,000 ሰራዊትን ብርክት ዝበለ ኣፅዋርን ከም ዘዋፈረ ይፍለጥ እዚ ከምዚ ኢሉ እንከሎ መራሕቲ ናይቲ ኺዳን ዝኾነት ኣሜሪካ ናብ ምብራቕ ኣውሮጳ ዘለኣኹ ኣስታት 9,000 ወተሃደራት ኣብ ተጠንቀቕ ጌራ ከም ዘላ ትገልጽ ኣላ ኣሜሪካን ብሪጣንያን ኣብ ዝሓለፈ ቀረባ መዓልታት ዝተረቐቐ ኣፅዋር ናብ ዩክሬን ከም ዝለኣኻ ኣይርስዕን እዚ ሓድሽ ምዕባለታት ኣብ ዞባ ምብራቕ ኣውሮጳ ከቢድ ወተሃደራውን ፀጥታውን ወጥሪ ክፈጥር ከም ዝኽእል ተንተንቲ የጠንቅቑ ኣለዉ ሰሜን ኮርያ ሎም 25 ጥሪ ክሩዝ ሚሳይል ክኸውን ከም ዝኽእል ዝተገልጸ ክልተ ፈተነታት ከም ዘካየደት ደቡብ ኮርያ ኣፍሊጣ ታገር ነዝናይሎም ደሚር ካብ ዝዓመት ዝጥራይ ክልተ ልዕሊ ፍጥነት ድምፂ ዝውንጨፍ ዝርከቦ 5 ፈተነታት ሚሳይል ከም ዘካየደት ፀብጻባት ይጠቕሱ ዕላማት ፈተነታት ወተሃደራዊ ዓቕማ ንምድንፋዕን ክመፃን ዝኽእል ግዳማዊ ተጻምኦ ንምምካትን ምዃንያ ሰሜን ኮርያ እትሕብር ኣሜሪካ ብልዕሊያ ሓድሽ በይናዊ እጋዳ ድሕሪ ምጽላቓ ኣቋሪጻቱን ዝጸንሐት ፈተነታት ኒኩለስን ዶብ ሰገር ሚሳይልን ዳግማይ ክጅምሮ ከም እትኽእል እውን ሰሜን ኮርያ ከተጠንቀቕ ጸኒሓ እዚ ተደጋጋሚ ፈተነታት እዚ ኣብ ልዕሊ ኣሜሪካን ኣብ ኤስያ ዝርከባ መሻርክታን ሻቕሎት ፈጢሩ ከም ዘሎ ናይ ቀረባ ተዓዘብቲ ይሕብሩ ብጉዳይ ኒኩለሳዊ ስምምዕ ኣብ ከተማ ቬንያ ዝካየድ ዘሎ ርክብ እወታዊ ምዕባለታት ከም ዝረኣየትሉ ኢራን ሓቢራ ሚኒስትሪ ጉዳያት ወፃኢ ኢራን ሎም 25 ጥሪ ኣብ ዘውፅኦ መግለጺ ኣብ መንጎ ሃገሩን ሓያላት ሃገራትን ተፈጢሩ ዝጸንሐ ፍልልያት እናጸበበ ይመጽእ ከም ዘሎ በዚ ድማ እዚ ናይ ሻምናይ ዙርያ ርክብ ካብቶም ዝሓለፉ ርክባት ዝሓሸ ውፅኢት ክርከቦ ዘለዎ እምነት ገሊጹሎም ኢራን እቲ ኣብ 2015 ዝተበጽሐ ስምምዕ ትርጉም ከልዎ ኣብ ልዕሊያ ጸኒዑ ዘሎ እገዳታት ክለዓልያ ክትጽውዕ ጸኒሓ ዘላ ይኹን እምበር ኣሜሪካን ኣብቲ ስምምዕ ዝፈረማ ካልኦት መሻርክታን ንጠለባት ኢራን ክነጽጎ ብምጽናሕን ኣቐዲሙ ዝተኻየደ ናይ 7 ዙርያታት ርክብ ዘይፍረ ከም ተዛዝመ ጸብጻባት የረድኦም እቲ ኣብ 2015 ዝተበጽሐ ስምምዕ ኣሜሪካ ብልዕሊ ኢራን ዘጽደቐቶ እገዳ ከተልዕሎ ኢራን ድማ ኣምሳዩ ኒኩለሳዊ መደባታ ከተጉድሎ ዝብል ነጥብታት ይርከቦም ይኹን እምበር ኣብ 2018 ካብቲ ስምምዕ ዝሰሓበት ኣሜሪካ ኣብ ልዕሊ ኢራን ተደጋጋሚ እገዳ ከም ዘጽደቐት ኢራን ድማ ከም መልሰ ግብሪ ንመጠን ምምዕባል ዩራኒየም ከም ዘዕብየቶ ይዝከር ኣብ ሰፊሕ ክፋል ቱርኪ ተኸሲቱ ዘሎ በረድ ዝዓብለሎ ኩነታት ኣየር ከቢድ ማሕበረ ቁጠባዊ ጸገማት ከም ዘስዓበ ተገሊጹ ብመሰረት ሓበሬታ ሰመዚ ቱርኪ ብሰንኪቲ ተፈጥራዊ ክስተት ኣህጉራዊ መዕርፎ ነፈርቲ ከተማ ኢስታንቡል ንግዚኡ ኣገልግሎት ከም ዘቋረጸ ተፈሊጡሎም ብዘይካዚ ብርክት ዝበለ ኣብያተ ትምህርትን ትካላት ወሃብቲ ኣገልግሎትን ሎሚ 25 ጥሪ ስርሕና ኣቋሪፀን ውዒለን እዚ ከምዚ ኢሉ እንከሎ ብግሪኽ ተፈጢሩ ብዘሎ ተመሳሳሊ ተርእዮ እውን ኣሽሓት ኣብያተ ትምህርቲ ስርሐን ከቋርፃ ከም ተገደዳ ተቃሊሖም ብሰንኪቲ ሕማቅ ኩነታት ኣየር ሓያሎ ዘቤታውን ኣህጉራውን በረራታት ከም ተሰረዘውን ሰመዚ ግሪኽ ሓቢሮም
بدرجة عالم كليماو نوصي زنقلو كتور قزحن وعن كل مدياوي كساراتاتو እናወሰኸ ይመጽእ ከም ዘሎ ጸብጸባት ይረድኡ መንግስቲ ማሊ ኣብ መሬቱ ዓስኪሩ ዘሎ ሰራዊት ዴንማርክ ብህጹጽ ክወጽእ ትማል 24 ጥሪ ኣዚዙ እቲ ብስም ዓቃብ ሰላም ዝተላእከ ሰራዊት ብዘይ ኣፍልጦን ፍቃድን ሰፊሩ ከም ዘሎ መንግስቲ ማሊ ኣብ መግለጺኡ ኣፍሊጡ ዘሎ ብፍረ ናይቲ ሽበራ ንምቅላስ ብዝብል ምኽንያት ካብ 2012 ተዋፊሩ ዘሎ ብፈረንሳ ዝምራሕ ዓቃብ ሰላም ሓይሊ ከምዚ ዓገበት እትገልጽ ማሊ ምስ ፈረንሳ ንዝኣተወቶ ጸጥታዊ ውዕል ዳግመ ግምት ከም እትገብረሉ ክትገልጽ ጸኒሓላ እቲ ግዳማዊ ወፍሪ ኩነታት ማሊ ካብ ምግዳድ ሓሊፉ ዘምጽኦ ፋይዳ ከም ዘየለዮም ንምዕባለታት ምዕራብ ኣፍሪካ ብቐረባ ዝከታተሉ ወገናት ዝጠቕሱ ኣብ ማሊ ልዕሊ 5,000 ኣባላት ሰራዊት ኣዋፊራ ዘላ ፈረንሳ ነቲ ቁጽሪ ብፍርቂ ከተጉድሎ መደብ ከም ዘለዋ ምግላጻ ዝዝከር እዩ ፈረንሳ 53 ካብቶም ኣብታ ምዕራብ ኣፍሪካዊት ሃገር ኣዋፊራቶም ዘላ ኣባላት ሰራዊታ ብመጥቃዕቲ ከም ዝኸሰረት ጸብጸባት ይሕብሩ F-35 ዝዓይነታ ዘመናዊት ነፋሪት ውግእ ኣሜሪካ ትማል 24 ጥሪ ኣብ ባሕሪ ደቡብ ቻይና ብምውዳቓ 7 ወተሃደራት ኣሜሪካ ከም ዝቆሰሉ ተቃሊሑ እታ ነፋሪት ኣብቲ ማያዊ ኣካል ተንሳፍፍ ኣብ ልዕሊ ዝነበረት ዓርሞሸሽ መርከብ ኣሜሪካ ክትዓልብ ኣብ ዝፈተነትሉ እዋንያ ዛጊት ጠንቁ ብዘይተነጽረ ምኽንያት ወዲቓ ጠንቂ ናይቲ ሓደጋ ንምንጻር መርመራ ይካየድ ከም ዘለኻ ሓይሊ ባሕሪ ኣሜሪካ ኣፍሊጡሎም ትማል 24 ጥሪ ኣብ ርእሰ ከተማ ያውንዴ ካሜሩን ኣብ ስታዲየም ብዝተኸስተ ጽቕጥቅጥ ብውሕዱ 8 ሰባት ከም ዝሞቱ ማዕከና ዜና ሃገር ንሰመዝ ተሃገር ብምጥቃስ ኣቃሊሐን ብሰንኪ ሓደጋ ካልኦት ልዕሊ 40 ቆሲሎም ብምህላዎም ቁጽሪ ሙታት ክብክብል ከም ዝኽእል እቶም ሰመዝ ወሲኾም ሓቢሮም ተሓደጋ ሃገራውያን ጋንታታት ካሜሩን ኮሞሮስን ኣብ ዝገጥማሉ ዝነበረ እዋን ከም እተኸስተኻ ተፈሊጥሎም ኣብ ስታዲየማት ብዝሒ ተዓዘብቲ ዘስዓቦ ሓደጋታት ጽቕጥቅጥ ክኽሰት ናይ ፈለማ ከም ዘይኮነ ዝሕብሩ ጸብጸባት ብሰንኩ ሰብኣዊ ክሳራ ከም ዝወርድ ይረድኦም ኣብ 1989 ኣብ ከተማ ሊቨርፑል ኣብ ስታዲየም ዘጋጠመ ጽቕጥቅጥ 96 ሰባት ከም ዝሞቱ እቶም ናይ ሽዑ ጸብጸባት ብተወሳኺ የነጽሩ ናብ ጠፈር ዝተላእከት ብደረጃ ዓለም ዝዓበየት ቴሌስኮፕ ድሕሪ ሓደ ወርሒ ጉዕዞኣ ትማሊ 24 ጥሪ ናብቲ ዝተደልየ ርሕቀት በፂሓ እዛ ጄምስ ዌብ ዝተሰመየት ቴሌስኮፕ 1.5 ሚልዮን ኪሎሜትር ድሕሪ ምጓዓዛ ናብቲ ቦታ ከም ዝዓለበት ማእከል ምርምር ጠፈር ኣሜሪካ ናሳ ሓቢሩ ዝንኣስታት 10 ቢልዮን ዶላር ተልእኾ ኣብ መጽናዕቲ ፀሓያዊ ስርዓት ብሓፈሻ ኣብ ምፍታሽ ሓደስቲ ፕላኔታት ድማ ብፍላይ ኣገዳሲ ተራ ከም ዝህልዎ እዩ ናሳ ኣሚቱ ዘሎም ቴሌስኮፕ ጄምስ ዌብ ኣብ መፋረቕ ናይ ዝዓመት እዚ ፈላሚ ስእልታት ክትልእኽ ትፅቢት ይግበረላ እታ ቴሌስኮፕ ብ25 ታሕሳስ 2021 ናብ ህዋ ተወንጭፋ ክቡራትን ክቡራንን ተኸታተልትና ዜና ንምዛም ኣርእስተ ዜና ክደግመልኩም እየ ሎሚ ዝተገብረ መርመራታት 58 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ 89 ድማ ተፋንዮም መንግስቲ ኤርትራን ውድብ ሕብራት ሃገራትን መቃን ምትሕጋዝ ዘላቒ ምዕባለ ብወጊ ኣበጊሶም ኣብ ንዑስ ዞባ ኣስማጥ ምቁራጽ ካብ ማኣዲ ትምህርቲ ንምግታዕ ዕቱብ ጻዕሪ ይካየድ ኣሎ ኔቶ ናብ ዞባ ምብራቕ ኣውሮፓ ተወሰኽቲ ሰራዊትን ኣጽዋርን ክልእኽ ከም ጀመረ ኣፍሊጦም ሰሜን ኮሪያ ክሩዝ ሚሳይል ክኾን ከም ዝኽእል ዝተገልጸ ፈተናታት ከም ዘካየደ ተገሊጾም ብጉዳይ ኒኮላሳዊ ስምምዕ ዝካየድ ዘሎ ርክብ እወታዊ ምዕባለ ከም ዝረኣያትሉ ኢራን ሓቢራ ማርከስ ክቡራትን ክቡራንን ሰዓት እዚ ዝተዳለወ ዜናዊ መሰናዶና ብዝተዛዚሙሎ ሩኽለይቲ